ገባር እያ ክትነብራ። ሞሲባ። ብዘይ ዞም ምቁራት ናብራ ዓለም ገባር። ኣነ የጋጥም እዩ። ኣዱ ከመይ ትሪኦ? ከም ወላ ሓደ ይርእየኒ ኣነ። ክዛረብ ኣይክእልን ሕጂ ጽኢኑ ሓወይ። ትሕለፈኒ ንዓይ። ኤኒወይ ዓወት እንታይ እስከ መስለካ? ከምዚ ሕልሚ ነይሩ። ዝያዳ ምስኡ ስለ ንቀረብ ትሕልካ ትፈልጥ እያ። የዕርክትና ትሕልሚ እዩ። ኩሉ ግዜ ዋላ ዝኾነ ነገር ይነግረካ። ኣብ ኮሜዲ ናትካ ከይትፍልጠስ ዝረኽበካ ሰብ ተረኺብካስ ብጣዕሚ ኢኻ ትሕጎስ። ከምኡ እንተ ኩሉ ኣይተቋርጾ ኣይትመጽእ። ኣብ ካልእ ስራሕ ሰሪሕካ ኢኻ ሓቂ ከምዛ ኣብ ገሊኡ እንዳሓረቅካ ወይ ብዳይሬክተር ወይ ብደሎ ተዋሳኢ እንዳሓረቅካ ምኾና። ናብዚኣ ክንመጽእ ከለናስ ዝዓርከይ ዝዓርከይ እናተባህልና ንመጽእ። ኢታ ትመጽእ ዲኻ ገለ ከማን የለን። ከምኡ ኢና ንመጽእ። እቲ ፍቕሪ ይኽሰር ኣሎ። ኣነ ደሚትና እዩ። ሓደ ግዜ ሲ ሚሊ ነጊሩኒ። ኣብዚ ቁሩብ ግዜ ኣብቲ ዕስራታት ኣነ ቁሩብ ምስቲ ዝነበረ ስራሕ ገለ ቁሩብ ባእስታት ምስ ተፈጥረ ምስቲ ፕሮዳክሽን ብስምዒት ኣትየ ዋላ ተቋረጽ ኢለ ነይረ። ንሚሊ ኣርያም ደዊላትሉ። ከምዚ ከምዚ ኢልዋስ በቃ ተረዳድኦ፣ ተዘይኮይኑ ድማ ንሽናይ እቲ ህዝቢ ጀሚርካ ምቁራጽሲ ለሚድዎ እንዲርካ ምትቋረጽ ሚሊ መጺኡ ነገር ብጣዕሚ እያ ተፈታትና። ገለ ሰብ ተኸፊሉ ኸዓ ኣብቲ ከይተቋረጽ ኣብኡ ከላ ታሪክ ናትኩም ሰበና ጀሚሩ። ሕጂ ኸዓ ግዴታ ዝኾነ ንጽቡቕ ንሰናይ ነገር ዝኾነ እንትኾን ነገር የጋጥመና ንፈላለ እሞ እቲ ኸዓ ፍቕሪ ምስል ካብኡ ኸዓ ትፈላለ ገለ ናይ ዓወትና መገሻ ምፍላይ ኣጋጢሙ ኣሎ ማለት እዩ። እታ ስራሕ ቀጥሎ ኣለካ። ዓወት ዓርከይ ከመይ ትርኢ? ናባኻ ክንገድፋ እዚኣ እንታይ ይስምዓካ? ወይ ክትከይድ ምዃንካ ትፈልጥ ነርካ ኢኻ ቅድሚ ክንደይ ገለ? እቲ ሕልምታት ከኣ ትፈልጥ ኢኻ። ንዓኻ ክንታይ ስምዒት ይፈጥረልካ? ጢኑ ዓርከይ፣ ከም ምናልባት ዝኾነ ነገር ኣብ ህይወት፣ ኣብ ጉዕዞ ህይወትካ ትጅምሮ ነገር ይህልወካ ወይ ናይ ፕሮሰስ ነገር፣ ናትና ህይወት ከኣ ከምኡ ስለ ዝኾነ ሓፈሻዊ፣ ኩሉ ሰብሲ ኣብዚ ክነብር ሓሳብ ዘለዎ የለን። እቲ ዓብየ ናትና ጽቡቕ ነገር እንታይ እዩ? ክሳብቲ ኣብ ዝነበርናሉ ግዜስ እንታይ ተጠቂምናሉ፣ እንታይ ሰሪሕናሉ፣ እንታይ ጌርናሉ እዩ ዝዓበየ ወሳኒ ነገር። ብዘይ ቀልዓለም ከኣ ኣብ ጎኒ ንስኹም ኮይነ፣ ኣብ ጎኒ ካልኦት ካብ መጀመርያ ኣብዚ ኣዲስ ኣበባ ዝፈልጦም ሰባት ኮይነ ብዙሕ ብዓቕምና ስራሓት ኣበርኪትና ኢና። ሓንቲ መዓልቲ እዚኣ ከም ትመጽእ ግን እፈልጥ እየ ኣነ። ኣበየናይ ግዜ ክትኮነለይ ጥራይ ዘይፈልጣ ነይረ እምበር፣ ሕጂ እቲ እሱ እዩ እቲ ኩሉ ነገር ግምጣል ምዃኑ። ጎኒ ጎኒ ሞሲባ ዝኸይድ ብዙሕ ስራሓት ዝሰርሕ ነይረ ኣነ። ዘይቀልዓለም ሞሲባ ግን ብልቤ ዝፈትዋ፣ በቃ ምሻሎ ዘይቀልዓለም ከም ስራሕ ኣዝየ ብጣዕሚ እየ ዝፈትዋ። ነቲ ካልእ ስራሕ ይጸልኦ ማለት ኣይኮነን፣ ግን፣ ሓፈሻዊ ስራሕ፣ ትሰርሖ ኣሎ፣ ተድንቖ ስራሕ ደስ ዝብለካ ከም ስራሕ ከኣ ኣሎ። ሞሲባ ሕጂ ንዓይ ከምኡ እያ ነይራ። መጀመርያ መዓልቲ ደዊሎም ከምኡ ምስ በሉኒ፣ ንኸምዚ ዕለት፣ ንኸምዚ ዕለት፣ በቃ ብዛዕባ ሞሲባ ጥራይ እየ ዝሓስብ ነይረ ኣነ። ኣነ ከም ዓወት ፐርሰናል ክትቋረጽ ስለ ዘይደሊ እየ። ከምዚ ንስኻ ትብሎ ምስ ሚልስ ከምኡ ንበሃል ነይርና ኢና። በቃ፣ ቧ፣ እዚኣስ ከነኺዳ ኢና። ምኽንያቱ ፍሉጥ ስለ ዘይነበርናስ ኣብ ክንዲ እዚ ክነብጽሓ ኢና፣ ኣብ ክንዲ እዚ ክሳብ ሕልሚ ነይርና ኢና ኩላትና። ዝበዝሕ ግዜ ተዋሳኣይ ከይዱ፣ ተዋሳኣይ ይትካእ እዩ። ዋላ ሓንቲ ከምኡ እንዳተቀያየርካ ይኽየድ እዩ። ግን ሙድ ኣሎ ዘቐይረካን ደየቀይረካን ከኣ ኣሎ። ዓወት ስለ ዝነፍዕ ኣይኮነን ብኻልእ ተኪእኻ ክትሰርሖ ዘይትኽእል ማለት። ግን ነዚ ክንድዚ ዝጠመርካዮ ፍቕሪ ሓደ ሰብ ክእለየካ ከሎ፣ ሓደ ሰብ ክፍለየካ ከሎ፣ ኣይኮነን ዶ ክንድዚ ርሒቑስ ንወርሒ ናብ ገለ ከይደ ኢልካ ከማንሲ እንታይ ዓይነት ኢሞሽን ኣለናስ ንፈልጥ ኢና ንሕና። ንዓይ ብጣዕሚ እዩ ዝኸብደኒ። ምናልባት እዚ ካባኹም ንላዕሊ ንዓይ ዘኽብዶ ነገር ከኣ ካባኹም ጥራይ ዘይኮነ፣ ንገለ እዋንሲ ካብቲ ኣርት ስለ ዝረሓቐ እዩ። እቲ ዝኸዶ ባይታስ ንኣርት ደሓን ዝኾነ ባይታ ኣይኮነን። ከምዚ ንፈልጦ ክንደይ ኣርቲስት ካባና ኣፋኒና ኢና፣ ክንደይ ይኸዱ እሞ ብድሕሪኡ ግን የለን ጥራይ ዘይኮነስ ትሰርሖ ድሩት እዩ። ንሕና ከኣ እሞ እዚ ባህሪና ከምዚ ዓይነት ህይወት ለሚድና፣ ከምዚ ዓይነት ፍቕሪ ዘለዎ ስራሕ እናተባሃሃልና እናሰራሕና ዝለመድና ሰባትሲ ይኸብደና። ሕጂ ኣነ ርግጸኛ ኮይነ 100 ካብ 100 ካብዚ ዝሰራሕናዮ ንላዕሊ ከም ዝፈርብ ሕጂ ብኣኹም እፈልጥ እየ። ዓወት ዘይምህላው ጥራይ እዩ እቲ ናተይ ስምዒት። ንቁሩብ ግዜ ከኣ እንሻላ ኣነ ሕልሚ ኣለኒ። ምሳኹም ንግዜኡ እምበር ንዘለኣለም ክፈላለ ወይ ንዘለኣለም ክንረሓቕ ወይ ከምዚ ካልእ ሰብ ጠፍኡ ክጠፍእ ኢለ ኣይሓስብን እየ። ኣብ ውሽጠይ ስለ ዘሎ እቲ ኣርት ዝበሃል ነገር፣ ክሰርሖ ስለ፣ ክመላለሶ ስለ፣ ክነብሮ ስለ ዝደሊ። ከቢድ እዩ ንዓይ። ጢኑ ሓወይ፣ በዚ ኣጋጣሚ ኸኣ ንዓኹም ከኣ ብልቢ እየ ዘመስግን። ምኽንያቱ ሓውኻ እዩ ስምዒቱ ዘርእየካ፣ ሓውኻ እዩ ከም ዝኾነልካ ይፈልጥ እየ። ኣብ ነፍሲ ወከፍ እዛ ጉዕዞ እዚኣ ኢላ ካብ ትጅመር ካብ ትንገር፣ ከም ዕላል ከም ዝኣዱ ኣይትደልን እያ። ሕጂ ክላ ኣታ ደይ ትገድፉና፣ ሕጂ ዋላ ኣነ ከምኡ ብሎ፣ ኣታ ዝኾነ ተተላዒሉ፣ ኣታ ግደፍ ምሽ ብለካ ገለ። ኣይነልዕሎ እንዶ በቃ፣ እታ ዘላ መዓልቲ ኣላ። ንዓ ንጸበያ እምበር፣ ክሳብ ዘላ ትመጽእ ግንሲ ብኻልእና ንዕልል። እዚ ምፍልላይ ዝበሃል ነገር ሲ በዚሕና እዩ፣ እታ ቃላት ሲ። ኩላትና ከም መዋእልና እኳ ማሲእና ምፍልላይ። እታ ምፍልላይ ሲ ከይጸዋዕናያ ባዕላ ትምጻእ እሞ እታ ዘለዎ ኣሎ። ክሳብ ንብል ኢና ኮይና። ኣነ ኸዓ ከም ናይ መውሲባ ክህዩካ ንዓኹም ብጣዕሚ ዝፈትወኩም ኣሕዋተይ፣ ምሳኹም ዝተጓዓዝኩዎ ጉዕዞ፣ ኢንሻላህ 100,000 ዓመት ብሕጂ ተዝኾነለይ፣ እናተሓጎስኩ ዝኸድዎ ጉዕዞ እዩ። ንዓኹም ሰናይ ነገር እየ ዝምነ። መውሲባ ምናልባት ኣብ ገለ እዋን ሲ ካልእ መልክዓ ቀይራ ክርእያ እየ ናተይ ድሌት። ከምኡ እውን ኢለኒ ሚሊ ተንብየሉ ንኣዱ እውን ከምኡ በልኮ፣ ኣይ፣ ከምዚ ይኮን ጢኖ ንዕልካ፣ እታ ገለ ጌርናስ ገለ መለ። ግን ኣይ ሆፕ ካልእ መልክዓ ሲ ነቲ ናትና ኦዲየንስ ክንህሉ ካልእ መልክዓ ቀይራ ትመጽእ ትኸውን። ኣነ እውን ነብሰይ ከም ተዓዛባይ ኮይነ ኣብ ደገ ኮይነ ንዓኹም ክርእየኩም ተስፋ ይገብር በዚ ኣጋጣሚ። እዋ፣ ከምዚ ተላዒሉ ነይሩ፣ ሓቂ ወላ እቲ ኦዲየንስ ገለ ይርአ፣ ክጽሊ ኣለዎ ተኽእሎ ገለ። ቀሲምና ዝኾነ ነገር ከይንዛረብ። ኣዶ ሓፍተይ፣ ቀዳማይ ሓንቲ ዘረባ ተንኪፋትኒ። ከምዚ እታ ትኸደላ ቦታስ ኣብዚኣ መጺእካ ኢኻ ተፋንወኒ ኢልካ፣ ምስ ኣበይ ኣብዚኣ ኢና፣ ካብዚኣ ኢና ንብገስ ኢልካ። ኣዶ ሽዑስ ኣይመጽን። ትመጽእ እምበር ከመይ ትብል? ኣይመጽን እዩ። ከምኡ ኢሉ ዛሪብ እንዳሓር ሓቲተ። እታ ደኣ ኣብ ህይወተይ ዝጸንሐ ሰብ ንዓይ እቲ ዝገርመኒ ከዓ ዝነውሐ ግዜ ብሓንሳብ ሰራሕኩም ካብ በዓል መቐረት ኣትሒዝኩም ገለ ከዓ ዝያዳ ክልቲኹም ንስኹም ትፋለጡ፣ ብዙሕ ጉዕዞ ብሓንሳብ ተጓዓዝኩም። ኣትሊስት ዋላ እቲ ኮንታክት ናይ ሜንኩም እዩ። ኤ ብሮ፣ ኣዶ ብሮ፣ ኣዲ ሲስተር ገለ ብኣሕዋት ዝፍለጥ እዩ። ክኸብድ እዩ። ካባና ንላዕሊ ዋላ ንዓኹም ክኸብድ ይኽእል። ዜሩ ዜሩ ሕጂ ካብቲ ስምዒት ክንወጽእ ግን፣ ከምኡ እዩ ዝበለጸ ነገር። ሞሲባታ ዝበልናያ፣ ሕጂ እውን ኣነ ኣብ ደገ ኮይነ ንዓኹም ክርእየኩም ናተይ ተስፋ ኣለኒ። ብኻልእ ኣንግል ሕጂ ይኾንኩን ዝብል፣ ገለ ይኾንኩን ዝብል፣ ግን ኩላትና ክሳብ ብጥርኑፋት ዘለና ደይግበር ነገር የለን። ስምዒትኩም ስለ ዝፈልጦ እያ ልዕሊ ማንም ሰብ ከዓ። ብጣዕሚ ናትና ስምዒት ፈልጦ እየ፣ ካባይ ንዓኻ ናትኩም ስምዒት ፈልጦ እየ፣ ካብ ነዊሕ ብሓንሳእ ስለ ዝኸድና ማለት እዩ። ዘይግበር ነገር የለን። ንኦዲየንስ ናትና ሓንቲ ነገር ክርድኦ ዘለዎ፣ ዳስዋይ ናኻ ከም ነጥቢ ምፂናዮ። ምናልባት ላይፍ ይቕየር እዩ። ኩሉ ሻዕ ትነብር ማለት ኣብ ሓደ ኔርካ ናብ ሓደ ትኸይድ፣ ኣብ ሓደ ኔርካ ኣብ ሓደ ትኸይድ እዩ። እቲ ዝሓለፍካዮ ሳክሪፋይ ከዓ ኣሉ ከዓ። ሕጂ ከም ኩሉ ሰብ ከዓ እስኪ ገለ ነገር ንቕይር ኣለና እሞ ነዚ ከዓ ተረዲኡስ ዝተኻእለ መጠን ክሳብ ሕጂ ዝኸድናዮ ጉዕዞስ ኩሉ ነገር ተረዲእልና ክንመሳገን እያ እታ ናይ ሎሚ ይመስለኒ ተዘይተጋግየ። ኦ፣ ምስ ዝበሎ እዩ። ኣቕሚጥ ቅጥጥ ኣይደለና ማለት እዩ። ዘጋጥመካ ኣሎ ብሽም መውሲባ ማለት እዩ። እቲ ሕልምኻ፣ ብገለ ሚእታዊት ናትካ ሕልምኻ ካብ ዝኸድካ ገለ ይፈልጦ እየ። ትነግረኒ ዕል ስለ ዝኾና ማለት እዩ። በቃ እቲ ሕልምኻ ኣምላኽ ከስምረልካ፣ ሰናይ ዝኾነ ጉዕዞ ክገብረልካ፣ ኩሉ እቲ ድሌታትካ ከምቲ ትደልዮ ዘይኮነስ ከምቲ ዘድልየካ በቃ ኣምላኽ ክህበካ እዩ። በዚ ኣጋጣሚ ናይ ተዓወት ዓርኪ። Thank you። ወደ ቤት ትብል ነቐላ ነው ታርስቲ። ኣብዚኣ ከምዚ ክብል ወላ ይኸብደኒ። ምስ ሰብ ገርም ምሻ ክትራኸብ ክትፈላለ። ዓወተይ፣ እንታይ መሲልካ? ኩሉ ከም ዝሓሰብካዮ ኣይኮነን፣ ከም ዝኾነልካ እንድዩ። ሂትለር ከይተረፈ ቀሺ ክኸውን ሓሲቡ ነይሩ። ሕጂ ኣጋጢሙ እቲ ዝኸፍአ ነበረ እሱ እዩ። ምኻድካ ኸዓ ጽቡቕ እዩ። ንታሪኽ ኮይና ኣለኻ መሲባ። ከምዚ ምስ ብጽቡቕ ጀሚራ ብጽቡቕ ክውዳእ ከሎ ሓደ ሓደ ግዜ ከምዚ ጅግና ዝተሞተ እዩ ጽባቐ እዩ። Thank you። ሕጂ ብኸምዚ ምውድኡ እውን ከምዚ ጋህ ኣይኮነን። ካልእ መዓልቲ ኣለና፣ ካልእ ስራሕ ኣለዎ። ኣርቲስት ካብ ዓዲ ይኽእሉ ብዘይ ሓሶት ማለት እዩ። ንሕና ኮይና ኢና ኣብ ስደት መፂና ንሰርሕ ድላ እምበር ካብ ዓድኻ ወፂኻ ኣርቲ ይስራሕ። ወላ እዚ ፈኺሱና ስራሕ ጥበብ ገለ ገለ ዝብሉ ኣሎ። ኣብ ስደት ወፂኻ እንታይ ዋጋ ትኸፍል ትፈልጦ ኢኻ። ክሳይ ኣይኮነ ምስጋር በቃ እዛ ጉዳይ። ኣብታ መወዳእታ ምናልባት ኣብ ሞሲባ ዘጋጥመና ዝነበረ ነገራት ዘስሕቕን ገለ ንዓዘኪርና መዛዘሚ ክንገብረላ ነዛ ንብል። ኦኬ፣ ኣብ ዘጋጥመ ብድሆታት ኣሎ ብመን ጀምር? ብኣኻ? ፐርፌክት ክሊር። ንግሆ ተሲእካ መዓልትኻ ብጠሊ ዘለዎ ቆርበትካ ብዘሐድስ ተፈጥሮኣዊ ምኡዝ ሽታን ጀምሮ። ኣብ ስራሕ ውዒልካ ምስ እትመጽእ፣ ከምኡውን ኣብ ገዛ ዝኾነ ክትሰርሓ ምስ እትውዕላ፣ ንኢድኩምን ንነብስኹምን ዝኸውን ቆርበትካ ልሙጽን ጥዑይን ዝገብር፣ ካብ ሕማማት ዝከላኸል፣ ብሉጻት ተዋጽኦታት ዝሓዘ ፐርፌክት ክሊር 100 ካብ 100 ጽሩይ ተፈጥሮኣዊ ጠስሚ ሽያን ዘይቲ ኣርጋንን ምስ ካልኦት ብሉጽ ነገራት ዝተሰርሐ ፐርፌክት ክሊር ሃንድ ኤንድ ቦዲ ሎሽን ከም ዘሎ ትፈልጡ ዶ? ነዚ ፍርያት ኣብ ጥቓኹም ዝርከብ ኣፍሮ ሾፕን ትካላት ጂቲ ወርልድን ኣለኩም። እሺ፣ ከም ጸሓፊ፣ ከም ሰራሒ ካባኻ ከይወጸና ሽዑ ናብ ካልእ ንቕጽል። ኣብዛ ስራሕ ካብ ትጅምር ዝኸበደ ዘጋጥመካ ዝነበረ ብድሆ እንታይ እዩ? ወይ ኣጋጢመካ ከ ንክትሰግሮ ዝተጠቀምካሉ ጻዕሪ እንታይ ነይሩ? ወይ ከም ተዋሳእቲ ንሕና ምናልባት ሚሊ ብባህሪኡ ተዛራባይ ኣይኮነን፣ ኩሉ ውሽጢ እዩ እሞ፣ ሕጂ ግን ኣብ ቅድሚ ተዓዘብቲ ስለ ዘለኻ ክትናዘዝ ትኽእል ኢኻ። ደሸገረካ ሰብ ተነይሩ፣ ፍሉጥ እዩ፣ ደሸገረካ ሰብ ግንሲ ፍሉጥ እንድዩ። ዋ፣ ነን ደግሞ ነዚ ኩሉ ደይበልኩ ኣነ ሓደ ነገር ዝብለካ ኣሎ። ኦኬ። መትሓዚ እኮ ስኢንናልኩም። ከመይ ነይሩ ኣብዛ ስራሕ ዘጋጥመካ ብድሆ እንታይ ነይሩ? ማለትሲ፣ 25 ክፋል እያ ከይዳ ዘላ። ኣብዚ 25 ስራሕ ክፋል ብግዜ ክንሪኦ ከለና ኣዝዩ ነዊሕ ግዜ፣ ውሕዳት ግዜ ከማን ዝነጠራራ እምበር ብዘይ ምቁራጽ እያ ከይዳ ከዓ። ናይ ክልተ ሰሙን ምንጣር ገለ ጥራይ ነይርዋ። ምስ ከምዚ ግዜ ምስዚ ክንብሎ ዘዕለልና መጀመርያ ምጽዓቕ ስራሕ ኣብዚ ዓዲ ዘሎ እሞ፣ ኩሎም ከዓ ካባይ ጀሚርካስ ሓንቲ ስራሕ ንሰርሕ ሰባት ኣይኮንናን። ብዝተፈላለየ ዋጢጥ ዘለዎ ሰብ እዩ እሞ፣ ከመይ ኢና ነርና ንዓኻ ወይ ንዓና ዘዕለልካና ዘጋጠመካ ብድሆ እንታይ ነይሩ ካብ እዚ ኣጋጣሚ? በዚ ኣጋጣሚ ከመስግነኩም ጥራይ ዝኽእል። ከምዚ ግዜ ሓሶት ማለት እዩ። ኣብዚ ዓዲ ፈለማ ምስ መጻኹ ንኣዲስ ኣበባ እንታይ ጸኒሕኒ መሲልካ? ናይ ኤማ ፊልም ይረበካ ሰብ፣ ናይ ኣሌክሳንደር ወዲ ኤማ፣ ናይ ጆን ሱርሲ ፊልም፣ ናይ ኩስቶ ገለብለካ። ሕጂ እቲ ፊልም ናቱ ምዃኑ ይኣምን እዩ ሰብ ዝበዝሕ ግዜ። ኣብዚ ግን እንታይ ኢና ትኾና መሲልካ? ሞሲባ ኢኹም ትብሉ መብዛሕትኦም። ሞሲባ ስእሊ ኣላታ። ናይ ሚሊ ስእሊ ኣለኒ ዝብል የብልኩም። እዚ ቀሰ ኢልኩም ዶ ማዕበልኩም እዩ? ኣነ እንታይ መብዛሕትኡ ግዜ ትገብር? ናቱ ዋንነቱ ስራሕ ምዃኑ ክኣምን እየ ዝደሊ ሰብ። ተረዲኻ? ሕጂ ኩልኹም ከይተረዳእኩም ዋንነት ናትኩም ምዃኑ ከ ይስማዕኩም። ሓሪቓ እዚ ናይ ኣቢ ዝበልኩኻ ውሒደ ክትብል ከላ እታ ስራሕ ናታ ምዃና ፈሊጣ ኣላ። ተረዲእዋ ኣላ። ክጽብቕ ኣደሊ። ኩሉስ በብቲ ካስቱን በታ ጽባቕ እዩ ንኸይድ ደሊ። ሕጂ ከምዚ ምስ ኮነ ወላ እቲ ሽግር ዘጋጥም ንዓይ ወላ ሓንቲ ክኸውን እዩ። ከምዚ እታ ስራሕስ ናይ ኩልና እያ። ተዓንያ ንኩልና እያ ትሕመና። እቲ ገለ እቲ እንዳበልካስ ከምዚ እዩ። ሓባራዊ ስራሕ ኮይኑ ክኸብደንስ ኣይጀመረን። ከምዚ ንዓይ ከም ዝርዳእኒ ማለት እዩ። ከቢድ ነገር ገለ ከዓ ይመፅኣና ንዕድል ገርና ሓንቲ ግዜ ገለ ኣጋጢማትና ነይራ። ከምዚ ሓቂ ብዙሕ የጋጥመካ እዩ። ሕጂ ንኣብነት ዝተሓጎ ደርሲ ሓንቲ ምውት እያ፣ ምውት እዚኣ ገለ ሕጂ ደራሲ ኣይፅበየኩም። ኣነ እዚ ህዝቢ ሕጂ ሚላ ሓደ ገጅፍ ኣላ። ናይ ብሓቂ ኣጋጢማትኒ ኣብ በርዝደይ ናይ ዘሳኒ ክወፅእ ገለ ከለስ እንታይ ብገለ ገለ ኢለ ገለ እንታይ እዩ ብምንታይ ተላዒሉ ኣይዝክሮን እየ፣ ግን ኮፍ ኢሎም ነይሮም ኩሎምስ ሚሊ ከዓ ክወፅእ ገለስ ብገለስ ደራሲ ናይ ሞሲባ ገለ ፀውዕዮ ፀውዕዮ ኣብቲ ገዛና ኩሉ ሰብ ማለት እስኻ ኢኻ ናይ ሞሲባ ደራሲ ገለ ኢሎም ኩሎም። ከምኡ ዓይነት ሕጂ ንሚሊ ድሓር ዋላ ምስ ለመድናዮ። ኣነ ግን ኣብ መጀመርያ ኣነ ከዓ ንሚሊ ኣብ መጀመርያ እቲ ኣይንፋለጥ ኢና ብገጽ፣ ብቴሌፎን ኢና ንፋለጥ። ኣብ ሞሲባ ኢና ንመጀመርታ ግዜ ገጽ ንገጽ ተራኢና። ትዘራረቡ ብቲ ቴሌፎን ናይ ደቂ 80 ዓመት እዩ። እዎ፣ ናይ ብሓቂ። ትገጹ ናይ ቆልዓ። ብኻልእ ገይሩ ደዛርበኒ ነይሩ። ናይ ዝወዲ እንታይ እዩ ማለት እንታይ እዩ ዝኸውን ዘሎ? ግን ናይ ብሓቂ በዚ ኣጋጣሚ ብኣይ ክጅምር ኣነ ከዓ ሚሊ ከዓ እዛ ስራሕ እዚኣ ከምዚ ኢላ ክትከይድ ከላ እውን እቲ ዝበዝሕ ግዜ ደራሳይ ቁጡዕ ደራሳይ፣ ደራሳይ ዝበዝሑ ግዜ የቁጡዕ እዮም። ባህሪ ናይቲ ስራሕ እዩ። ናቱ ክጽብቐሎም ስለ ዝደሊ፣ ንእሽተይ ነገር ክትጎድሎም ስለ ዘይብሎም፣ ካብ ከምኡ ዝብገስ እምበር ካብ ክፋእ ኣይኮነን። እቲ ናቶም ሕርቃን ከማን። ሚሊ ክርእየካ ከለኹ ግን ኣብ ኩሉ የለኻ። ማለት ሰብ ሸንዲዕካስ፣ በቃ ቴንኪዩ ሻሂ ክንሰቲ ኢና ቻው ኢልካ ትዓጹ ዓይነት ሰብ ኢኻ ንዓይ ይብለካ ኣለኹ። ሕጂ ዝያዳ ከምኡ ናጽነት ተሰሚዒና፣ ዝያዳ ብፍቕሪ ከምዚ ኢልና ክንሰርሓ እውን እቲ ናትካ ዝዓበየ ሓይሊ እዩ ነይሩ እዛ ስራሕ እዚኣ። ንዓይ ከም ዓወት ኣይፈልጥን እየ፣ እቶም ካልኦት ነናቶም ምናልባት መግለጺ ክህልዎም ይኽእል እዩ። ንዓይ ግን ከምኡ እዩ ነይሩ። ኣነ ሚለ ድላይ የገብረካ ነይረ፣ ንስኣት ቋንቋ ነይርና መረዳድኢ። ከም ዝበልካዮ ሽዑ ሞሲባ ኢላ ከም ስራሕ ክትለዓል ከለኻ ዓወት ካብ ገዝኡ ክወጽእ ከሎ ዓወት ገዲፉ ንውሕ ሒዙ እዩ ዝወጽእ። ምስ ጢኑ ምስ ተራኸበ ሽዑ ኣሎ ሓደ ርእሰይ ዝቑርጾ ሰብ ጢኑ ዝበሃል ሰብ፣ ምስኡ እንታይ ኢና ሎሚ ኢምፕሮቫይዝ ክንገብር? ዋላ ኣንቢበ ኣድያም ትበሃል መሳርሕቲ ከኣ ኣላትኒ። ከምኡ ምስ ቲቲ እኳ እዚኣ ብዙሕ ስለ ዘይተራኸብና እየ። ምስኣ ካብቲ ንራኸበሉ እንታይ ዓይነት ናይ ሜንታላ ስራሕ ኢና ክንሰርሕ? ምኽንያቱ ሰብ ብኡ ቆሪጽና እዩ። ነዚ ነገር እዚ ክንገብር ግን ብድሕሪት ዝነበረ ሰብ 1 ሚልዮን ዝበሃል ሰብ ከዓ ናይ ዓበየ ናቱ ስራሕ እዩ ነይሩ ንዓና፣ ብፍላይ ከዓ ከም ዓወት ንዓይ ማለት እዩ። ናፅነት ሂብና ንሰርሕ ክሳብ ክንዱ ብፍቕሪ ከይተቃየምና ንትርፎ ሓደ ክልተ ሰለስተ መዓልቲ እምበር ፅቡቕ እዩ ነይሩ። በዚ ኣጋጣሚ ናተይስ ኣዱ ኸ ኣብ ርእሲ ሚሊ ዘለኪ ነገር ከመይ ነይሩ ስራሕ ከዓ? ኣነ ደድሕሪ ዝመፅእ ሕቶ ቀቀዳመይቲ ክምልእ ክሕተት እየ። ኩሉ ደድሓሰብኮ እንዳበልካ ኢኻ ዓወት። ዋ! እዋ፣ እንታይ ኣለካ ኢኻ? ኣነ እኮ ብዛዕባ እየ ተዛሪበ እኮ። ኣነ ብዛዕባ ኩሉ ደድሓሰብና ትወስዶ ኣለኻ። ሕትቲ ክብል እየ ኣነ። እሞ ኸ ከይድና ኣብታ ካሜራ ሕሹክ ክንብሎ ንህዝቢ? ወሲድለይ ክኽሰስ። እሞ ከምኡ እዩ ደጋጥመኒ ዘሎ ንዓይ ሕጂ በቃ እቲ ዝበሃል ኩሉ ኢሉ ወንድም ኢለ ሓወይ ግን በቃ ከምዚ ምሻሉ። ኣድያም ክሳብ ሕጂ ኣብ ሰውራ እያ ደላ። ቀደም ምሽ ኣብ ሰውራ እንታይ ደኣ ድበሃል የለን ኢሎሞ እዮም ዝብሉ። ኣብ ዝኾነ ዘረባ ኢንተርቪው ኣድያም እንታይ ኣለኪ ኢሎሞ እንድዮም ኩሎም እንታይ እሞ ክንብል ኢና። ዋ፣ በለ ባሕሪ ዕድል ዳሃብኩም ንኾንኩም ንዓይ። ሓተካሲ፣ ሚሊ ከምዚ ክገልጾ ጸንሐ ወይ ኣብ ገዝኦም ሰርካ ደጋጥመካ? ንዓኻ ከመይ ይበል? ኣብ ቴሌፎን ወላ ገለ ከመይ ይጋጥመካ ነይሩ? ብኣካል ክትረኽቦም ከለኻስ ንስኻ ምዃንካ ክፈልጡ ከለውስ ኣብ ገጾም እንታይ ስምዒት እኒአካ? እንታይ ይጋጥመካ ነይሩ? ክሳይ እንደ ኣይጽበዩን እዮም ዝበዝሕ ግዜ። ከምዚ ሃንደበት ሰይጣን ኮፍ ዝበሎ ወይ ከዓ ደይተጸበይዎ በርቂ ገለ ኮይኑ ይስምዖም። ገሊኡ ሰብ ምዝራብ ገድፎ። ጥራይ በቃ ስቕ ጥራይ። ሽዑ እንታይ ዶ ቢለ ደኣ መፅአ ገለ ኣይዝክሮን ኢኻ። ከምዚ ብዕድመ ከም ዝሓስብ ዘሎ ወይ ገለ ከምዚ ንእሽተይ ኣይኮንኩን። ሓፂር ዓዲ ወፅኢ ኢለ እየ። ዳሓን ነግረካ። ዕድሜኻ ትዓቢ ጀሚርካ። ነጊረካ እኮ ሓፂር ኣድጊ ወጥሪ ኢሊ ኢለካ። ሳስዒሉ ጥራይኻ። ወጥሪ ኢሊ ክስታይ ይገብር እዩ። ከምዚ ኣይፅበየካን ዝበዝሕ ሰብ። ገለ ወላ ካብ መጀመርታ ክጅምር ከሎ ስራሕ እውን ዝበዝሕ ግዜ ከምኡ እዩ ዘጋጥመኒ። እዚ ድምፂ ብሎ እሞ ዳሕራይ ሽዑ እንዳዕለልካ እንዳዕለልካ ከይድ ከለኻ ሽዑ ይውስኸካ ትዕድል ባዕሉ እዩ ዝህበካ። ሓቂ ማለት ሓቂ እንዳበለ ሽዑ ይቕበለካ። ግን ዳርጋ ክትፈልጠኒ ኸ የብለይን ደሓን ዕድለኛ እየ። ሎሚ እየ ዳርጋ ሕጂ ክፈልጥኻ እየ። ከም ምሻሉ ስክፍታስ ይፈጥረልካ እዩ። በቃ ሰብሲ ክቋየቐካ ኣለዎ ወይ ዝኾነ ነገርሲ ዋላ ኣጉዲልካስ ገለ ነገርሲ ክብለካ ኣለዎ ሰብ። ስቕ ድብል ተደኣ ኮይኑሲ ብጣዕሚ ስክፍታስ ይፈጥረልካ እዩ። ሕጂ ንዓይ ሚሊ ብጣዕሚ ምሻሉስ ከምዚ በቃ የሰክፈኒ እዩ። ዝኾነ ነገር ከጉድልሲ በቃ ኣይደልን እየ። ምኽንያቱሲ ኣይቋየቑንን እዩ፣ ወላ ሓንቲ ኣይብለንን እዩ። ኣብ ገጹስ ወላ ሓንቲ ነገር ኣይርእን እየ። ተረዲእካ? ሕጅስ በቃ ምስቲ ለሚድካ ጸላእ ከይተጉድልሲ ክስታይ ትኸውን ምሻሉ ወይ ዋላ ከይትድንጉ ወይ ገለ ከምኡ በቃ ትስከፍ። ምናልባት ወደባ ንብዘይ ቀልዓለም ኣብዚኣ ዝበዝሕ ግዜ ክንሪኣ ከለና ዋላ ኣብዛ ስራሕ ምሕሳው ኣይኮነን። ሰዓት ኩሉ ግዜ ብሰዓታ ዲሲፕሊና ንፈልጣ እንዲና ነብስና፣ ግን ወደብ ፍሊት እያ እሞ ምስቲ ዓንተወይ ዘዕለልና ኢኻ ምስቲ ናይ ቆልዓ ጉዳያት ከላ ቀዲማ ትመፅእ ኣብቲ ስራሕ ቀዲማ ትፀንሓካ ኣብቲ ስራሕ እሳ እያ። በዚ ኣጋጣሚ ከዓ ምስጋና ንቲቲ ንወደብ ማለት እየ። ወደብ ኣብ ርእሲ ሚሊ ዝያዳ ካባና ከዓ ዝያዳ ፋሚሊ ነገር እውን ከምክምኹም ኣብቲ ገዛስ ባዕሉ ኢሉ እዩ ዓንተወይ ምስ በዓል ቤቱ ወሊዱ እዩ። በዚ ኣጋጣሚ ትርእይዎ ዘለኹም፣ ካልእ ነገር ሓሲብካ መፂኻ ከይትኸውን ኣብዚኣ፣ ወሊዱ እዩ ተመርዕዩ። ምስ በዓል ቤቱ እውን ፅቡቅ ዝኾነ ርክብ ኣለኩም። ብኸመይ ኢኹም እዚ ኣጥሪኹም? ከመይ ነይሩ ከብቲ ገዛ ምስኦም ዝነበረ ርክብ ከመይ ነይሩ? ምስ ሚሊ ከዓ ዝያዳ ከምዚ ንገልፆ ዘለና ንሚሊ ከ ከመይ ረኺብክዮ ብስራሕ ከም ኣላይ ከም ዳይሬክተር? ዋላ ኣነስ መጀመርያ መዓልቲ ማለት እዩ ዝረኣኹስ ከም ተገሪመ። ኣብዛ ናይ ሞሲባ ኮለል ከይብል ድሓን ኣብዛ ናይ ሞሲባ ንሰደድኮ ኦረዲ ቅድሚ ይፈልጦ እየ ንእሽተይ እዩ ግን ኣተሓሳስቡ እንታይ ዝበሃል ከዓ ዓብዪ ብዝያዳ ናይ ሚሊ ዝፈትዎ ከዓ ኣብ ሰብ ብጣዕሚ ሪስፔክት ኣለዎ። ከምዚ ብዘረባ ወይ ብካልእ ነገር ዘይኮነስ ብፍቕሪ እዩ ዝቐፅዐካ። ሻለ ካልእ ነገር ኣይብለካን። እቲ ኣብ ልዕሊኻ ወይ ኣብ ልዕሊ ተዋሳእቲ ዝገብሮ ፍቕሪ ወይ ከምዚ ከም ደራሲ ወይ ከም ስራሕ ጥራሕ ዘይኮነስ ከም ሓውካ ኮይኑ እንታይ ዝበሃል ዝገብረካ ሞር ንሱ ሽዑ የሰክፈካ። ኣነ ከምዚ ዝበልካዮ ዓወተይ ማታ ኣብ ገዛ ብዙሕ ነገር ገዲፈ እየ ድመፅእ። ረዲኻኒ ደንጊ ክመፅእ ወይ ስእሊ ቆፂሩ ከሎ ኣነ ኣብ ገዛይ ክውብል ድኾነ ምሽ የጋጥመካ እዩ። ክትሓልፎም ዘይትኽእል ነገራት የጋጥመካ እዩ። ወይ ቆልዓ ድዩ ዝሓመካ፣ ቆልዓ ድሕዘልካ ዲኻ ትስእን፣ ገለ ብዙሕ ነገራት ኣሎ። ግን በቃ ብዝተኻእለካስ ንዑስ ከተሐጉሶ ትፅዕር። ኣዎ፣ ኣይ ኖ። ኣነ ከዓ ተጋግየ እንታይ ክትብል እየ ትፈርሓ ዘለኹ? ሚሊ ከዓ ንዓይ በቃ ኣብ ህይወተይ ብጣዕሚ እየ ዝፈትዎ፣ ደፍቅሮ ገለ ከይትብል። ማስታቲት ዝመፀኒ ስለ ዘላ ከይትርስዖ መንጎ እንዴ። ንምንታይ ንዓኻ ዝያዳ ስለ ትፋለጡ ካብ ቀደም ባዕልኻ እውን ገሊፅካዮ ኢኻ። እንታይ ዝመስለካ ታሪኽ ፀኒሕ ኣኽባሪ ሰብ እዩ። ፍቕሪ ብፍቕሪ ገለ ሰለሲ ካልእ የለን። እዚኣ ትገልፆ ደላ ምኽንያቱ ኣኽባሪ ሰብ ኣይኮነን ከይደ ምሸርኩ። ኦኬ። ኣይሓስብ እዩ። እዚ ስእሊ ሙሉ ተሸንዲኻ ክንዲ ዝዕኖት ገለ ሓሲቡ ከምዚ ወላ ሓንቲ ዘይግደስ ዘይምግዳስ እዩ። ሕጂ ዋላ ኣብ ኩፒድ ናህና ዳን ዝሰርሐ ስራሕ ክስቶ ሸንዲሕኒ ኢሉ የማርር ገለ ምሽ ሚሊ ግን ከይዳቶ ሚሊ ግን ከይድዎ ገለ ገለ ምሽ ይበሃል። መፅናዕቲ ጀሚርና ነርና ኣብኡ ኣብ በዓል ምራብ ገለ ሰለስተ ከመይ እንታይ ኮነ ንሕና ዘይተረርና ድና ገለ ንብል ነርና። ተረኣኸ የለን ኬርለስ ኣይመፅን እሺ፣ ኧረ በቃ መዓዛና ሻሂ ሰቲ ከም ዝብልካ ገለ ብሎ ሽዑ ትሰብ ስከፍ። ኣነ ደስ ሓቕኒ ነገራት ክነገር ምናልባት ብዙሕ ግዜ ደጋጊመያ ናይ ቲቲ እያ ነይራ እሳ ኸዓ ወደ ሓደ ሓደ ግዜ ትስእል እሞ ናታ ክሎዝ ኣብ ውድእ ተቢልካ ብዛዕባ ካልእ ክሎዝ ኣብ ዝሰኣሎ ሰብ ኬር ይብላ ናይ ግድሳን እዩ። ናትና ወዲና ናይ ኣዱ ድዩ ናይ ጢን እዩ ክሎዝ ኣብ ዝሰኣለስ ኣብዛ ጎና ነይረስ ፊልም ዶ ንርአ ኢላትኒ። ዋ ድምፂ ከኣቱ እንድዩ ተበልኩስ ዋላ ኣጥፊእና ድምፂ ንርአ ኢላትኒ። ዋ ናይ ጢኑ ኣለዋ ኬፍ ድባን ብዙሕ ግዜ ምናልባት ኣብ ሜክ እንተ ዝመፃ ሰን ደስ ብለኒ ቃላት ወሒጡ ወይ ገለ ንኽዕርየን ከምዚ ንርእሱ ሪስታርት ንክገብር ዝጥቀመለን ዓንተ ወይ ዝክር ነይረ። እተን ብሕዚ ገለ ዝብለን ኣለዋ ነገራት ሰን እንተ ዝመፃ። ጠፋእካ ኢኹም ትፈልጡ፣ ገለ ኣታ ሓደ ምሽክናይ ገርህ ፍላስፋ ገርህ ወዲ ገርህ ምሽክናይ ዕድሚኡ ሙሉ ዘባኸነ ክንታ ክገብር ወቲ ብጠዋ ይኹም ናይ ጓል መፅናዕቲ ኢሉ ልክዕ ወዲ 19 ዓመት ክኾን ኣሎ ጅትዋ ተዋንክተተኛ። ኣረ ግዜ ታዲያ ዝገርመን ኣብዚ መጀመርታ መዓልቲ ንስኹም ጆሞ ኮይንኩም ነዊሕ ተመሊሱ ንዓና ከዓ ወሲድና ብኣደይ ኣብዚኣ ዘሎ ሰብ ፅጋበኛ እንዲ ብኣ ከይመሃርሲ ይብፅሕዋ እቶም ሰብ ዶ ፀሓይ ናታ ናይ ክልቴና ዝነበረት ከዓ ወሲድና መንገዲ መዓት ጉዕዞ እዩ። በፂሕና ተሰላችና ኣብ ኦሪስና ዘሎ መዓት ክሳብ ተኸሳሲሩ ተኸሳሲሩ በቃ ይንሳር ተባልናስ እሞ ካብ ብዘይ ቁም ነገር ንምለስ ኢልናስ ብጀሪካን ሊትሮ ሸጠ ነርኩ እንዳቆዲሓ ምሸጠልካ ሊሊ። ኩላ ሰብ ሊላ ኣሰኪሙ ንምለስ። ኣብ መጀመርያ ስራሕኹምስ ነጋዶ ቀይርኩም። ነጋዶ ኩሉ ስራሕ 5 ሊትሮ እንዳ ሊሊ ሒዛ ኣትያ። ኩሉ ወፃኢታት እኮ ተገይሩ እዩ። ማኪና ተንቀሳቒሳ እያ። ኩሉ ነገር ሲ ተገይሩ። ኣሪና ኢና ገለ ኩሉ ነገር ኣማራፂ የለን። በሊዕና ሰቲና ኢና። በቃ ሊሊ ተረኺባ። ኣነ ግን ኣብ መሲባ በዚ ኣጋጣሚ መወዳእታ በቃ ኩሉ ግዜ ድናፈቓ ነገር ኣብ መሲባ እንተነይራ፣ ኩሉ ግዜ ኣብዚ ስራሕ ንወፍሮ ሰብ ኣብ ደገ እዩ ዝበልዕ። ናይ መሲባ ነገር ፍሉይ እዩ ነይሩ። በዚ ኣጋጣሚ በዓልቲ ቤቱ ንሚሊ ክትምስገን ኣለዋ። ካብቲ ስእሊ ንላዕሊ ኣነ ንግሆ ይዝክር እዩ። ኣነ እዚኣን ከምኡ ሕማም ስለ ዘለና እዩ። ካብ ገዛ ክትብገስ ሃለፍታ ኣለኒ ዝብል። ኣነ ካልእ ከመይ? ኣታ ሃለፍታ ገይርለይ ኣሎስ ቁርሲ ተዳልዩ ምፁ እንዶ ዓወት ቁርሲ ዳ ሕጂ ኩሉ ግዜ፣ ቁርሲ ስራሕ ኣብቲ ገዛ ምሳሕ ስራሕ በዓልቲ ቤት ንዓና ዝገብሩ ኩሉ ውዑይ ብውዑይ ትኩስ ኦሪጂናል ኢና ንብል። ከመስግና በዚ ኣጋጣሚ እሱ እየ ዝናፍቆ ነይረ ልዕሊ ኩሉ ማለት እዩ። ናይ ሰላመይ በዚ ኣጋጣሚ ተብፅሓለይ ምስ ከድካ ገዛ ክሳብ እዚ ትርእዮ። እዚኣ ትርፍ ምስ ኣበለት ንኸውፀኒ። እንታይ ኢሎሞ ካ ትብለካ? ኣነ ግን ዝብል እንታይ ድዩ? ፍሉጣት ብመግሲ ሰላም ቁርሲ ኣሎ ድብል ዓወት እዩ። ምፂላ ትንባሆቕካ በዚኣ ድላ። እታ ትገርመኒ ኸዓ ናይቲ ገዛ ናይ ሰላም ሻሂ ትፈትዋ እያ ኣርያ። ሰላመይ እታ ሻሂ ክባ ወላ እታ ቀጠፍ በጃ ከነ ትወዲ ንገር እየ። ለኣኸለ ይበል እየ፣ ስለ ደለ ይበል እየ፣ ትወዲ። በዚ ኣጋጣሚ ከም ተዓወት ዝበሎ ብሽም ሞሲባ ሰላም በዓልቲ ቤት ሚሊ ብዝሕ ዝበለ ምስጋና ንህብ ኣለና። ካብ ትዝክሮ ዘኩርታት ኣሎ? ኣታ ኣነ እንታይ ድዩ ትዝክርታ ቲቲ ካርትሽ ገይራ ምሽ? እውይ፣ በስመ ኣብ። እዋ፣ እዚኣ ከየበላሽዋ ኣነ እዚኣ። ካልእ ሰብ ክገልጻ ዓይሽ። ክትግለጽ ከላስ። ሰላም። ኣብዛ ቪድዮ ብዛዕባ ማጂክ ፓስ ኣርጋን ዘይቲ እየ ከላለየኩም። ማጂክ ፓስ ኣርጋን ዘይቲ ካብ ሞሮኮ ዝፈሪ ኮይኑ ንፀጉርና ድማ ብዙሕ ጥቕምታት ይህቦ። ንኣብነት ሰራውር ናይ ፀጉርና የሐይለልና፣ ንፀጉርና ከይረግፍ ይሕግዞ፣ ብሰለስተ ዕፅፊ ፀጉርና ክነውሕ ድማ ይሕግዘና። እዛ ዘይቲ እዚኣ ብዙሕ ጥቕምታት እዩ ዘለዋ፣ ምስ ዝኾነ ዓይነት ፀጉሪ ድማ ትኸይድ። ኣብ ገዛኹም ኮይንኩም ብኢንተርነት ብዘይ ዝኾነ ፀገም ክትእዝዙ ትኽእሉ ኢኹም። ንዝያዳ ሓበሬታን ሓገዝን ብትግርኛ ክትእዝዙ ምስ ትደልዩ ኣብዛ ፅሒፍናልኩም ዘለና ቴሌፎን ደውሉ። ወይ ድማ ኣብ ዝተጠቒሱ ዘሎ ድኳናት ንኸይድኩም ክትገዝኡ ትኽእሉ ኢኹም። ኣነ እዛ ናይ ካርድ ሽግለ ደቂሰ ነይረ ሽዑ ግዜ ብዙሕ ኣይስትብለኒ። ግን ሓንቲ ዘኸይፈኒ ነገር ነይሩ። ሓደ ሓደ ግዜ ንዓና ዘይርዳእና ንገብሮ ነገር ሕጂ ሚሊስ ከምኡ ብለኒ ዓውሲ ወይ ዝኻን ኣብ ገጽኩም ኣለኹ ዝጎለኒ ሽዑ ብኤዲት ከይደስ በቃ ይቕየረኒ ከምዚ ኢሎም ሰሪሖማ ዝብል ኣሎ። ዝሕጎሰኒ ነበረ ነገር ሚሊ ክስሕቕ ክሪኦ ከለኹ ዓንቶ በዓል ዘኪርዋ እምበር ይኽየፍ እየ ሽዑ። ሓደ ደራሳይ ጸሓፊ ክስሕቕ ተሪእኻዮ ፅቡቕ ኣለኹ ኢልካ ንነብስኻ እንታይ በሃል ትገብራ ትፀና ባዕልኻ ኣነ ፅቡቕ ኣለኹ ይትብልኒ ኢኻ መቸም። ንሚሊ ኩሉ ግዜ በቃ ብኸመይ ኣብ ዝበዝሕ ግዜ ኣነ ንስኻ ንቀባበለሉ ዝነበርና ነገራት ተሃተውተው ንብሎ ዘየለ ዲያሎግ ንእትዎ እሞ ድሓር ግን ፅቡቕ ነገር ሒዙ ዝወፅእ መልክዕ ሒዙ ዝወፅእ እሱ ክስዕ ክሪኦ ከለኹ ብጣዕሚ ድኽየፍ ነይረ። ዋላ ዓንቶ እውን ከምኡ ኢለ በቃ ኣብ ጎንኻ ዘሎ ሰብ ኣብ ጎንኻ ዘሎ ዝብሎ 10 ግዜስ በቃ እቲ ሓደ ዓይነት ለቨል ኾን ስምዒት ዘለዎ ዝኸውን ዝነበረ። ገዛስ ትረኽበለይ ዶ ኢልና ሓደ መዓልቲ ሓደ ወዲ። ዋ፣ እንታይ ኢሉ እንድብሉ ኢላ ኣነ መዓስ እያ ተኾን ደላ እዚኣ? እታ ኣነ ንስኻ እንተቐየርናላ ኣነ ደላላይ ገዛ ኮይነ እሱ ከዓ ታክሲስታ። ዋ፣ እቲ ገዛውት ናብቲ ጎተራ ኢኻ። እንታይ ኢልካ ዝሓወ ኢለስ ገዛ ደሊ ነይረስ ገዛ ትሓተለይ። ኦይ ኣነ እኮ ገዛ ገለስ ኣይፈልጥን እየ ደላሉ። ሲሪየስ እዩ ኣይስሕቕን እዩ ትወዲ። ኣብዚ ግን ኣለዉ ዝፈልጦም ኣምሓሩ ገለ ዝድልሉ እሞ ሰብ ዶ ከተሓዘካ ኣብልዋ። ናትካ እየ ደልየ ኢሉ። እሞ ተሓወይ ኣነስ ገዛ ይድልን የብለካ ኣሎ። ደይድል እንተኾንካ ዳ እንተኾንካ ኣብቲ ሞሲባ ኮለል ክትብል ትውዕል ኣለኻ ኢሉ። ኣኸይፋት ንሹ ኣታ ተኾንካ እታ ካብ መጀመርያ ናይታ መዓልቲ እና ከዘክረካ እቲ ኢና። ሻ መዓልቲ እናተሰኣልና ኮና ማይ ተቐጥቂጥካ። ሓፂር ስረን ማልያን ጥራይ ኢኻ ገይሩ። ውዕ። ደላላይ ዝተቐየረላ መዓልቲ። እዋ። ተቐየረላስ መኪና እዩ ነይሩ። እዋ፣ እዋ። ናብኡ ኣትዩ ሻዕ መዓልቲ ኻ ማይ ተቐጥቂጡ። እዋ። እዚኣ እስከ ከሳፍር ስዳንጋ እዩ ተሰሚዕኒ። ስእሊ ከማን ነይራ፣ በታ ክዳንካ ዝተሰኣልኳ ስእሊ ነይራ። እታ ጸላም ክዳን ዝተሰኣልኳ። ናይ ሽዑ መዓልቲ ካልኣይ ማይ ምቁሪ እዩ ከዓ ሕሰቡ። ቆራጽ ክዳን ገይረ መፀ። ክልተ መዓልቲ እምበር ብድሕሪ ዝሓለፈ ግዜ ከዓ ልክዕ ከም ኣብ ገለ ተሃሪመ ዶ ኣይጸንሓን ናብ ገዛ ንዓ ሰላም ገለ ኮበርታን ገለን ክባን ተቆፍቂፈ። ደሊ እዩ ዝረኽበኒ እቲ ቁሪ ንዓይ። ክርዳእካ ነበር። ናተይ ስራሕ ኩሉ ኣብ ደገ ፀሓይን ኣብ ቁርን እዩ። ኦኬ፣ ኣብታ ፓርቲ እዚኣስ ቁሪ እዩ ነይሩ ዳይሬክተር። ሽዓ ተቐጥቂጥካ ግን ኣነ ተሳቐ ንሳ ኣይከረትን። ተሃሪምና ኢና ገለ ነዘን ኣዋልድ እንታይ ንገብር? ኣብ ገዛ ከዓ ሰብ ስእሊ ንሕና ከዓ ንፅበ እኮ ኢና ዘለና። ሰዓት ክንደይ መፂና ኣብኡ ኮፍ ኢልና። ብኸመይ ንምፃእያ? እወ። በቃ እዚኣ ዓወት ጥራይ መፍትሒ ክገብረላ ዝኽእል ወላ ሓንቲ ክገብር ኣይክእልን እየ ገለ። ሰብኣይ፣ እወ፣ ዘኪረ ስዕያ እንዲ ዝያዳ። ሓሲና? በስመ ኣብ ወወልድ ወመንፈስ ቅዱስ፣ ኩሉ ቀጥቀጥ። ኖ፣ ኖ፣ ቀጥቀጥ ነይረ እንድዩ፣ ግን ወሲኸሉ እቲ ምግቢ። ነይሩ እቲ ማለት ተወሲኹ። ወደይ ሓቂ ዘረባ ከማይ ኢልና ክንሰርሕ ኣይንኽእልን ኢና። በታ ዝነበርኩ ኣነ። እዚአን ማሚቆን ኣብኡ እቲ ፈርኔሎአን ገይረን ሻሂአን ገለ ወሓሒጠን መግበን ገለ እየን ፀኒሐን። ንሕና ብደገ ኢና መፂና። ካሜራማን ኣሎ። እሱ ከዓ ሕማም፣ ሕመም ኢልናዮ ንእሽተይ ንዑ ከዓ። ንእሽተይ ሕመም ኢልናዮ፣ ነታ ናተይ ንእሽተይ ወሲኽና ምልእቲ ሕማም ገይርና ወፂና እታ ስእሊ። ስድዱ። እው ክስድዱ። ኣብኡ እኮ ኢና ሎማዓንቲ ውዒልና። እዎ። ኣብ ገጽ ኣንብቦ ሕማመይ ኢለ። የዕለልናዮ እንዲ ሓመናዮን የለን። እንታይ ደኣ እማ፣ ኣብዚኣ ከማንሲ ካሜራ ሴት ክገብሩ ከለውስ እንታይ ክንብል ጸኒሕና? እዚኣ ምጽባይሲ ከም ገለ እያ ምሻሉ። ኣብ ስእሊ ስሕሰብ እሞ 4 5 ሰዓት ኣብኡ ኮፍ ኢልና ደይተባሃሃልናዮ ነገር የለን። ደይሓመናዮ ሰብ የለን። ኣንታይ ይመጹ እኒኦም? ኣብ መጨረሻ ኻስ ሓይሞም ገለስ ኩሉ ኣደንጊጾምና ንጽባሒቱን ገለን ዓወተይ ሕሽካ ዶ ገለስ ሓሲና ብሉ ሕጂ። ኣባልስ ቅድሚ ምኻደይ ክዛረብ ኢለ። ኣነስ ትገርመኒ ብድሆ ነይራ። ዝበዝሕ ብዙሕ መስሓቕ። ሓደ ግዜ ናትኩም ኣይነበረትን፣ ናትና ሲን ዝነበረት፣ ሓዋ ንዓኣ ገዛ ምጻእ ብትብል እዩ ነይራ። ሕጂ ክንስእል ኢልና ኸድና ኣብ ፊቸር ፓርክ ኢና ንስእል ነይርና። ንስእል ታዋህ ከኣ ነይሩ። እቲ ኤዲተር ከምዚ ጸሓይሲ እታ ድሕሪ ሰዓት 3 ዘላ ጸሓይ ትፈልጣ ምካ ትፊኣ ኣትው እንዳበለት ትኣቱ። ጸሓይ ከይትውድኣና እሞ ነታ ዚንጎ ሚኖም ከኣ ክንስእላ ገለ ይብል። ንስእል ወጢኻ ትወቱ ኣብዚ ዳቕጨይ ከይዳ እያ በዚ በልሓዮ። ተቕጭ መፂኡ ንኸሎ። እንዲያውም እኳ ንሰዓት ገለ ከነርከላ እቲኣ እንዳበልና መፅኣ፣ ምን ትፈልግ ኣሎ? ምን ትገብሩ ኣለኹም? እንታይ ትገብሩ ኣለኹም? ገለ ይብል። በዚ ካልኣይና እወ፣ ንሕና ከምዚ ከምዚ ኢና ገለ ኢለስ፣ ወረቐት ኣለኩም ፍቓድ ገለ ይብል። እስኻ ከ ወረቐት ኣለካ ገለ ድቕድቕ ኢልካ። ኣታ ንስኻ ግን፣ ኣታ እዚ ናይ ኤርትራ ሙቪ ከምዚ ከምዚ ኢልካ ኣብ ዩቱብ ኬድካ ትሪኦ ትኽእል ኢኻ፣ ትፈልጥ ኢኻ። ገለ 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 ኣሎ። ሓደ ሓደ ግዜ ሰብ ክትደፍሮ ከለኻ ይመስል ደኽበካ። ይደፍር፣ ኩላ ትደፍር ገለ ገለ ገለ፣ ሕረ ሕረ ኢልና ንኸይድ። ከይዱ ልክዕ ፖሊስ ሕብረና። ንኺድ፣ ቦታ ንቐይር እዮም ዝብሉ። ኣነ ኸኣ ንኺድ እያ፣ ኣይንቐይርን፣ ፍጹም ካብዚኣስ ኣይንቐይርን። እንታይ እዮም ምስ ወረቐትና ኩሉ ሰብ ክሳጋጥየና ገለ ኢና ንብል። እቲ ኦዲየንስ እንድያ ትፈልጦ የለን፣ እንተኾንኩም ኣቋሪጽኩማ፣ ናይ ኤርትራ ፊልም ጅምር ቋርጽ ገለ ዝብል። ሓደ ሓደ ግዜ ሽግራትና ብዙሕ ኣይርድኦን። ሽዑ ኣነ ንኺድ ንስኣል ትበሃል፣ ልክዕ ውድእ ከነብል ፒክ ኣፕ ፖሊስ እያ ትመጽእ።